ኣብ ሱዳን ብመጥቃዕቲ ድሮን ልዕሊ 30 ሰባት ተቐቲሎም ኣሜሪካን ኢራንን ድሕሪ 47 ዓመውቲ ኣብ ማዕድ ዕርቂ ተራኺበን ፍሉይ ልኡኽ ሃገረ ቻይና ምስ ፕረዚደንት ሃገረ ኤርትራ ኢሳያስ ኣፈወርቂ ተራኺቡ ሰላምታና ነናበ ዘለኹም ይብጻሕኹም ክብራትን ፍትዋትን እዚ ሮራ ሚድያ እዩ እንሆ ዜናታት ዝዕለት ብኣርእስተ ዜና ፈሊምና ኣለና ካብ መባእታ ክሳብ መወዳእታ መደብና ሓቢርኩምና ክጸንሑ ቅድመና እዩ ሰናይ ምክትታል ኣብ ሱዳን ብመጥቃዕቲ ድሮን ልዕሊ 30 ሰባት ተቐቲሎም ኣብ ሱዳን ግዛኣት ዳርፉር ኣብ ሓደ ስነ ስርዓት መርዓ ብዝተፈጸመ መጥቃዕቲ ድሮን ደቂ ኣንስትዮን ህፃናትን ዝርከብዎም ልዕሊ 30 ሰላማውያን ሰባት ከም ዝተቐተሉ ውድብ ሕብራት ሃገራት ዓለም ኣፍሊጡ እቲ መጥቃዕቲ ኣብ ሰሜን ዳርፉር ከተማ ኩቱም ከም ዝተፈጸመ ወሃብ ቃል ውድብ ሕብራት ሃገራት ዓለም ስቴፋን ዱጃሪክ ኣብ ዘውፅኦ መግለጺ ሓቢሩ እዚ መጥቃዕቲ ካብ ሚያዝያ 2015 ዓመተ ምህረት ጀሚሩ ኣብ ኩናት ዝጸንሑ ብጀነራል አልቡርሃን ዝምራሕ ሰራዊት ምክልኻል ሃገር ሱዳንን ብመሐመድ ሐምዳን ዳጋሎ ዝምራሕ ሰራዊት ህዝቢ ዝደገፍ RSFን እናተጋደደ ይኸይድ ዘሎ መጥቃዕቲ ድሮን ናይ ቀረባ እዋን ግዳይ እዩ ኣብ ሱዳን ኣስታት 3 ዓመውቲ ብዝቐጸለ ግጭት ልዕሊ 40,000 ሰባት ከም ዝተቐተሉ ኣሃዛት ሕብራት ሃገራት ዓለም ይሕብሩ እንተኾነ ግን ካልኦት ትካላት ረድኤት እቲ ሓቀኛ ቁጽሪ ኣዝዩ ዝለዓለ ክኸውን ከም ዝኽእል ገምጋሞም እናቐመጡ እዮም Over the past 11 days, our military has virtually destroyed Iran. ኣሜሪካን ኢራንን ድሕሪ 47 ዓመውቲ ኣብ ታሪኻዊ ማዕድ ዕርቂ ተራኺበን ንኽልተ ኣዋርሕን ፈርቓን ኣብ ማእኸላይ ምብራቕ ዝተኣጎደ ጓሃሪ ከብቅዕ ቀንዲ ተቓደስቲ ሓዊ ዝኾና ክልተ ሃገራት ናብ ሓደ ማዕድ ዕርቂ ክመጻም ሎሚ እቲ ታሪኻዊ ልዝብ ሰላም ኣብ መዲና ፓኪስታን ኢስላማባድ ብልዑል ኣተኩሮን ዕጀባን መጅማሩ ተገሊጹ በምክትል ፕሬዚዳንት ሃገረ አሜሪካ ጄሪ ቫንስ ዝምራሕ ጉጅለ ልኡኻን አሜሪካ ሎሚ ረፋድ ኢስላማባድ እንትበጽሕ ብኣዛዚ ሰራዊት ፓኪስታን ፊልድ ማርሻል አሲም ሙኒር ድሙቕ ኣቀባብላ ተገይሩሉ እዚ ልዝብ ሰላም ድሕርቲ ናይ 1979 ቀመረ ግሪጎሪ እምቢታ ኢራን ኣብ መንጎ ክልቲአን ሃገራት ዝተገብረ ልዑል ርክብ ዲፕሎማሲ እንትኸውን ድሕርቲ ናይ 2015 ቀመረ ግሪጎሪ ስምምዕ ኒኩለር ንፈለማ እዋን ዝተገብረ ቅሉዕ ዝርርብ እዩ ኮይኑ ግና ወላኳ መጀመርያ ተልዝብ ተስፋ ወሃቢ እንትኾነ መራሒ ጉጅለ ልኡኽ ኢራንን ኣፈ ጉባኤ ፓርላማን መሐመድ ባጋር ጋሊባፍ ዋሽንግተን ኣብ ሊባኖስ እውን ስምምዕ ደውታ ተዛብኦ ክትገብርን ዝተዓገቱ ንብረት ኢራን ክትለቅቕን ከም ቅድመ ኩነት ምቕማጡ ነቲ ስምምዕ ክኸልፍ ከም ዝኽእል ይዝረበለሎም ኢራን ኣብ ወሽመጥ ሆርሙዝ ዘለዋ ምሉእ ስልጣን ኣፍልጦ ክውሃባን ቅድሚ ሕዚ ዝተነብረላ ማዕቀብ ኢኮኖሚ ክለዓለላን ዝሓተተት እንትኸውን ኣሜሪካ ብወገና ኣብ ሊባኖስ ይካየድ ዘሎ ኩናት ምስ ስምምዕ ከም ዘይራኸብን ኢራን ትልሚ ኒኩለር ጠጠው ክተብሎን ከም ቅድመ ኩነት ኣቐሚጣላ ብብርኪ ዓለም ዋጋ ነዳዲ ክነህርን ኢኮኖሚያዊ ቅልውላው ክጓሃርን ዝገበረ እዚ ገዚፍ ኩናት ሎሚ ኣብ ኢስላማባድ በዝግበር ልዝብ ሰላም ንክንበጥ ህዝቢ ዓለም በትኹረት እናተኸታተሎ እዩ ፍሉይ ልኡኽ ቻይና ኣብ ቀርኒ ኣፍሪካ ኣምባሳደር ሁ ቻንግቹን ማሊ ኣብ ከተማ ኣስመራ ቤተ መንግስቲ ዓድሃሮ ምስ ፕረዚደንት ኢሳያስ ኣፈወርቂ ተራኺቡ ምስ ፕረዚደንት ኢሳያስ ኣፈወርቂ ዝተራኸበ ፍሉይ ልኡኽ ቻይና ኣብ ቀርኒ ኣፍሪካ ኣብ ምዕባይ ክልታዊ ዝምድና ሃገራት ቻይናን ኤርትራን ሰፊሕ ዘተ ከም ዘካየደም ካብ ከተማ ኣስመራ ዝተረኸበ ሓበሬታ የመላኽት ኣብ ታሕቲ ማዕቀብ ንዓመታት እናተሳቀየ ዝጸንሐ ስርዓተ ሻዕብያ ኣብ ዝሓለፉ ዓመውቲ ምስ ቤጂንግ ዘለዎ ርክብ እናጠራኸረ ይመጽእ ኣሎ እዚ ድማ ቻይና ኣብ ቀርኒ ኣፍሪካ ብንጥፈት ትሳተፍ ከም ዘላ ዘርኢ ምዃኑ እናተነገረሉ እዩ ሚኒስትር ዜና ኤርትራ ከም ዝበሎም ግደ ቻይና ኣብ ዓለም ለኻውን ዝባውን ጉዳያት ከዓቢ ከም ዘለዎ ፕረዚደንት ኢሳያስ ኣፈወርቂ ነቲ ቻይናዊ ዲፕሎማሰኛ ገሊጹሎም ኣብቲ እናተጋደደ ይኸይድ ዘሎ ሁከትን ኣገርግርን ዝርከበሉ እዋን ግደ ቻይና ኣብ ዝተፈላለዩ ዓለማውን ዝባውን ጉዳያት ዝለዓለ ክኸውን ይግባእ ከም ዝበለ ሚኒስትር የማነ ገብረ መስቀል ጠቒሱ
ምስ ኤርትራ ዘለዎም ክልታዊ ሽርክና ኣካል ናይቲ ኣብ መላእ ቀርኒ ኣፍሪካ ሓበራዊ ሰላም ንምርግዓን ናይ ምድንፋዕ ስትራቴጂ ልምዓት ምዃኑ ኣምባሳደር ቻንግቾን ከም ዝተዛረበውን እቲ ብወገን ኣስመራ ዝወጽ ሓበሬታ የመላኽት። ፕሬዚደንት ሃገር ኤርትራ ኢሳያስ ኣፈወርቂ ኣብ ሕዳር 2017 ዓመተ ምህረት ኣብ ሃገር ግብጽ ኣብ ዘካየደው ቃለ መሕትት በብዋኑ ፍሊሎኽ እናተባሃሉ ዝስደዱ ዲፕሎማስኛታትን ዓቐኑ ዝሓለፎ ተገዳስነት ኣብ ዞባን ነቲ ኩነታት መመልሱ ይሓላልኾን ዘይፍታሕ ይገብሮን ከም ዘሎ ገሊጹ መንባሩ ዝዝከር እዩ። ካብ ዝኾነ ይኹን ውድብ ዓብይ ይኹን እሽተይ ዞባዊ ይኹን ዓለም ለኻዊ ዝኾነ ይኹን ምትእታው ዝሓትት የለን እንትኾነ እዚ ከምዚ ዝበለ ጉዳይ ንኣዝዩ ነዊሕ ግዜ ንልዕሊ 80 ዓማውቲ ክቕጽል ዝጸንሐ ኮይኑ ኣብ ነፍሲ ወከፍ ሃገርን ብሄርን ዘሎ ውሽጣውን ከባብያውን ኩነታት كحلالخ انت زي كوينو طالقا كعتو كابوم زدلي كونن ናይ ደገ ልኡኻት ከም አማራጺ ኣብዙ ሰደሉ እዩ ነገራት ዝያዳ ዝተሐላለኹን ንኽፍትሑ ዝያዳ ግዜ ዝወስዱን በመባልዩ እቲ ፕሬዝዳንት ኣትሪሩ ክምጉት ተሰምዐ። ሆቻንግቹን ኣብ ዝሓለፈ ወርሒ ተሓሳስ ናብ ዓዲ ሃለው ብምኻድ ምስቲ ፕሬዝዳንት ተራኺቡ መንባሩ ዝዝከር እዩ። እሽዑውን ቤጂንግ ኣብ ዞባ ቀርኒ ኣፍሪካ ንዘሎ ግጭታት ኣብ ምፍታሕ እወንታዊ አበርክቶ ክትገብር ከም እትኽእል ፕሬዝዳንት ኢሳያስ አፈወርቂ ነቲ ፍልልኡኽ ሚኒስትር ጉዳያት ወጻኢ ቻይና ገሊጽሉ ነይሩ። እቲ ቻይናዊ ዲፕሎማሰኛ ክልታዊ ምክብባር ንሉዓላውነትን ግዝኣታዊ ሓድነት ኣብ ምኽባር ዝምርኮስ ምዃኑ ከም ዝተዛረበውን እቲ ጸብጻብ ይጠቅስ። እቲ ንፈለማ እዋን ፖለቲካውን ወታደራዊ ትምህርትን ኣብ ሃገረ ቻይና ዝወሰደ ፕሬዝዳንት ኢሳያስ ብተዛማዲ ምስ ቤጂንግ ዝሓሸ ዲፕሎማሲያዊ ዝምድና ከም ዝጸንሑ ዝፍለጥ እዩ። ንዕብየት ሃገረ ቻይና ዘለዎ ሰናይ ትምኒት ብምግላጽን ነቲ ኣብ ዳልያ ዝካየድ ናይ ምድራት ጻብኦታት ዘለዎ ተቃውሞ ብቕሉዕ ክዛረበን እዩ ዝስማዕ። መንግስታዊ ኩባንያታት ቻይና ኣብ ዕድና ኤርትራ ዝዓበየ ታራ ከም ዘለዎን ዝፍለጥ እዩ። ቤጂንግ እውን ንብዙሓት ኤርትራውያን ተምሃሮ ናይ ማህደረ ትምህርቲ ዕድላት ብምሃብ ምስ ኣስመራ ዘለዋ ዝምድና ንምትራር ፈተነታት ከተካይድ ጸኒሓ እያ። ክቡራትን ክቡራንን ንሎሚ ዝሓዝናልኩም ትኩስ ሓበሬታም እቲ ክትከታተልዎ ዝጸናሕኹም ይመስል ነይሩ። ንምክትታልኩም ኣዚና ነመስግን። ብቐጻልነት መደባትና ቀልጢፎም ከበጽሕኹም ላይክ፣ ሼር፣ ሰብስክራይብ ብምግባር ቤተሰብ ኩኑ። ሰላም።